ንኹሎም ሓረስቶት ናብ ኣብነታውያን ሓረስቶት ንቐይሮም። ሰላም ክቡራት ተዓዘብቲ፣ ከመደብ ፍረ ጻዕሪ ኣብ በብእዋኑ ንኣብነታውያን ሓረስቶት ኢና ከነቕርብ ጸኒሕና። ሎሚ ድማ ምስ ኣብነታዊ ስካውት፣ ስካውት ማለት ንኣንበጣ ዳህሳስ ብምግባር ንክኢላታት ሕርሻ ምሕባር ማለት እዩ። ከም ዝፍለጥ ኣንበጣ ኣብ ዘራእቲ ዝዓበየ ዕንወት ዘውርድ እዩ። እዞም ኣቦ ከም ትርእይዎም ዘለኹም ካብ 1950 ከባቢ ኣብ ስራሕ ስካውት ተዋፊሮም ክሳብ እዚ ዕለት እዚ ዝሰርሑ ዘለዉ ኣቦ እዮም። ከምዚ ንዕዘቦ ዘለና ሕጂ ኣብ ዳህሳስ እዮም ዘለዉ። ኣብዚ ቦታ እዚ ኣጻምእን ምድረ በዳን እዩ። ነዚ ኩሉ ሽግራትን ጸገማትን እንዳተሳገሩ ብዝግባእ ዘራእቲ ዕንወት ከየውርድ መታን ኣንበጣ እዞም ኣቦ ኣብ ምክትታል ናይ ኣንበጣ እዮም ዝርከቡ ዘለዉ። ሎማዓንቲ ድማ ምስኡ ዝተኣሳሰር ተመክሮኦምን ኣብ ህይወት ስርሖም እንታይ ከም ዝመስልን ክሳብ እዚ ዕለት እዚ ብኸመይ ይሰርሑ ከም ዘለዉ ዝድስስ መደብ ሒዝና ኢና ቀሪብና ዘለና። ክትከታተሉ ብኽብሪ ንዕድም። ኤርትራ ንሱዳን ንግብጺ ተኸቲላ ኣብ ኣፍሪቃ ሓንቲ ካብተን ኣንበጣ ዝፈርየለን ሃገር እያ። እዚ ኣብ ሕርሻ ከቢድ ዕንወት ዘውርድ ኣንበጣ ንምምካቱ ሃገራት ብማሕበር ተጠርኒፈን ኣንጻር ኣንበጣ ቀጻሊ ጻዕሪ የካይዳ። ኤርትራ እውን ኣባል ማሕበር ምክልኻል ምድረ በዳ ኣንበጣ ምብራቕ ኣፍሪቃን ከምኡውን ኮሚሽን ማእከላይ ዞባ ምክልኻል ኣንበጣን እያ። ዕላማ እዚ ማሕበር ኣንበጣ ንምጥፋእ ዝቃለስ ኮይኑ ሃገራት ብውህደት ይሰርሓሉ። ኤርትራ እውን ከም ኣካል ናይዚ ዕላማ ኣንጻር ኣንበጣ ቀጻሊ ወፍሪ እያ ተካይድ። اسمي سعيد صالح عاقل، وفي منطقة شعبتي وليدي ወገነ ውሔታይ። መለሸ ስጋዕ ሎሚ ካብ ዓመት ኣለኹ። መሓመድ ይበሃል ሓደ ወዲ ካብ ኢትዮጵያ ነይሩ። ካብ ዓበጣ ንሱ ሒዘኒ ነይሩ። 2 ቅርሺ ናይ ኢትዮጵያ ይከፈለ በብዓልቲ። ኣው ሰሪሕና፣ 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 10 ዓመት ድሓር መጽያ፣ ንሽሙ ሕማቕ ኮኑ፣ ኣነ ካብ ህዝባዊ ግንባር ተሰሊፈ። ካብ ፈሮ ስጋዕ ዶብ፣ ስጋዕ ዶብ ቅሮራ ንፍትሽ ወንሰርሕ፣ ንቀትል፣ ምቕታል እያ፣ ወንሰርሕ። ተሸለ ይበሃል ሓደ፣ ተሸለ ሓላፊ ናትና፣ ካብ ላዕሊ ንሽመ ደንግሎ፣ ድሓር ኣንበጣ በዚሓ ንጸውዑ ነፋሪት የምጽአና ነይሩ። ነፋሪት እንታይ ገብረ ነይርና? ኣንበጣ ድሓር መይቱ የእርዎ ነይሮም። ብኻሻሻት ይገብሩ፣ ብኻሻታት ይገብሩ ነይሮም። ገዛኹም ይኸየቡ። ድሓር መይቱ ገዛኹም ይርኡ፣ ገንዘብ ይኸፍሉ። ገንዘብ ድሓር ከፊሎም ኣብ ኻሻሻት ይገብሩ፣ ገዛኹም ይኸይዱ። ዋላ ስጋዕ ሎሚ ከምዚ ስራሕ እዚ ንሕና ንሰርሕ። ኣቶ ስዒድ ኣብ ሱሳታት ምስ ሓደ እንግሊዛዊ ይሰርሑ ስለ ዝነበሩ፣ ኣብቲ እዋንቲ መሰረታዊ ብዛዕባ ኣንበጣ ክፈልጡ ከም ዝጀመሩ እዮም ዝገልጹ። መስተርጊም ይበሃል። መስተርጊም ይበሃል ወጻኢ ናይ ምንሽሙ እንግሊዝ። ኣብኡ ንሰርሕ ነርና፣ ይምህረና ነይሩ። ብዛዕባ ኣንበጣ እዚ ቁጽሪ 1፣ እዚ ቁጽሪ 2፣ እዚ ቁጽሪ 3፣ እዚ ቁጽሪ 4፣ ቁጽሪ 5 ይነፍር እዩ ኢለ ነይሩ፣ ይደርሰና ነይሩ። በድርዳዋ ተቐሚጥና 7 መዓልቲ፣ ካብ ኣዲስ ኣበባ 5 መዓልቲ፣ ድሓር ኣንኮራ ሱዳን ተመሊስና፣ ካብ ካሳላ ከማን 10 መዓልቲ ተመሊስና ኣብ ገዛና። ብዛዕባ ኣንበጣ እዩ ጥራሕ። ኣይዋ፣ ኮርስ ናይ ኣንበጣ እዩ። ጽቡቕ፣ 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 ጽቡቕ። ምቕታል እዚ ጸላይ ኣንበጣ ይበሃል። ጸላይ ናይ ሕርሻ፣ ኣብኡ ድሓር ቀቲልናዩ ብልጫ ይህበና ነይሩ። ስራሕ ኣቶ ስዒድ ስካውት እዩ። መጀመርያ ግን ስካውት ክንብል እንከለና እንታይ ማለት እዩ? እንታይ ኣበርክቶ ከ ኣለዎ? ኣብዚ ነዚ ስራሕ እዚ ዝተሓጋገዙና ስካውት ዝበሃሉ ኣለዉና። እዞም ስካውት እዚኦም ስካውት እንታይ ማለት እዩ ክንብል እንተኮይንና፣ መሰረቱ ሓረስታይ እዩ። ካብ ማእከል ሓረስቶት እዩ ከዓ ዝወፅእ። ካብ ማእከሎም ወፂኡ መስመር እዩ ማለት እዩ። ልክዕ ከምዚ ናይ ቱቦ ማይ ከምኡ እዩ። ካብ ሞተር ነቒሉ ልክዕ በቲ ቱቦ ኣቢሉ ናብ ህዝቢ ዝበጽሕ፣ ልክዕ እሱ እውን ካብቲ ህዝቢ ዝረኸቦ ሓበሬታ ናብ መን የምጽኦ? ናባና። እሱ ብዝረኣዮ እውን ተወሳኺ ማለት እዩ። ስለዚ፣ እዚ ስካውት እዚ መራኸቢ እዩ ማለት እዩ፣ ኣብ መንጎ ሓረስቶትን ኣብ መንጎ እቲ ክኢላታት ንኾይኑ ማለት እዩ። ስለዚ፣ እዚ ስካውት እዚ ኩሉ ሓረስታይ እኳ ብዛዕባ ኣንበጣ ድዩ ዝተፈላለየ ባልዓት ዝፈልጥ እንተኾነ፣ ሓላፍነት ናይ ምስካም ተኽእሎ ግን ናይዚ ስካውት ስራሕ ኣሎ ማለት እዩ። ምኽንያቱ ንእሽተይ ሓበሬታ እንድሕር ደኣ ተረኺባ፣ ነዛ ሓበሬታ እዚኣ መን እዩ ዝስርስራ ካብታ ህዝቢ? እሱ። ከምዚኣ ተራእዩ እንተተባሂሉ ሓበሬታ ናብቲ ህዝቢ ከመይ እዩ፣ ኣበይ እዩ፣ መዓስ እዩ፣ እንታይ ይመስል ብምባል ምስ ተመክሮ ናቱ ኩሉ ግዜ የዕብያ። ነዛ ሓበሬታ እዚኣ ሕጂ ናበይ ዘብጽሓ? ናብቲ ነቑጣ ናይ ወይ ድማ ጨንፈር ናይቲ ሕርሻ ዝበሃል ኣብ ከባቢኡ ዘሎ፣ ንኣብነት ኣብዚ ከባቢና ኣብቲ ንኡስ ዞባ ሽዕብ የምጽኦ። ኣቶ ስዒድ ዓግል ኣብ ቀዋሚ ቦታ ስለ ዝነበሩ፣ ንኣብ ርሑቕ ዘሎ ቦታ ሓበሬታ ብኸመይ ይረኽብዎ? ንዝረኸብዎ ሓበሬታኸ ብኸመይ የብጽሕዎ? ኣነ ፍሉጥ እየ ካብ ረሻይዳ። ኣነ ፍሉጥ ከም ስራሕ ናተይ ዓንበጣ እዩ። ወፍሉጥ እዩ። ወኣነ ከማን ኣዋጅ ሃይቦም። ዓንበጣ ድሕር ሪኢኹም ጠዋሊ ቴሌግራም ምንሽሙ ሞባይል ደጌርኩም ብቐልጡፉ። ድሓር ኣብኡ መጺኡ ንኸይድ ንርእዩ፣ ድሓር ዓንበጣ ክኸውኑ ንርእዩ፣ ድሓር ዓንበጣ ይኸውኑ ንሓልፉ። ማኪና እዩ፣ ማኪና። ኣብ ማኪና ይመጹና፣ ንሕና ንመልክት፣ ወንሶም ኣብ ማኪና ይመጹና። መገዲ ወላ ለይቲ እዚኣ ገምጋም ባሕሪ፣ ወላ ብለይቲ ይፈልጡ ኣነ። ወላ ብለይቲ ይኸውን እፈልጡ። እዚ ቦታ፣ በዚ ቦታ ኣለዎ ድሓር ኢሉና፣ ጠዋሊ ንኸይድ፣ ቦታ ፈልጣና፣ ወላ ኣብዚ ኣለኹ፣ ቦታ እዚኣ ጠዋሊ ናብ ኣብራሰን መጺኡ። እቲ ቦታታት ከም ከብዲ ኢዱ ገይሩ ስለ ዝፈልጦ፣ እቲ ኣገባብ ኣተሓባብራ ከኣ ከም ኣባል ስካውት መጠን ባህርያት ናይ ኣንበጣን ከባቢ ጽቡቕ ገይሩ ስለ ዝፈልጥ ወይ ስለ ዘጽንዐ፣ እቲ ሓበሬታ ካብኡ እትረኽባ ሓበሬታሲ ክስታይ ዘለዋ ኣይኮነትን። ናብዝን ናብዝን ጥውይዋይ ኣይኮነትን፣ ኣኩሬት እያ። እሱ ኸኣ ምስቲ ተመክሮ ብሚኒስትሪ ሕርሻ ዝወሃቦ ሕልፍ ሕልፍ ኢልካ ናይ ስልጠናታት፣ ኣነ ሓደ ግዜ ዝከረኒ፣ ናይ ስካውት ስልጠና ክንህብ ካልኦት ምስኡ ማለት እዩ፣ ሓደ ኣርባዕተ ሓሙሽተ ኣባላት ኣኪብና ኣብ ናይ ምምሕዳራት ከባቢታት ማለት እዩ። እሱ ኸኣ ከም ምኩር ኣባል ስካውት ተባሂሉ ኮፍ ኣቢለ ይምህሮም ነይረ። ስካውት እንታይ ክኸውን ኣለዎ? ስካውት እንታይ ክገብር ኣለዎ? ኣንበጣ ብኸመይ ክታሽሙ ክንገብሮ ኣለና? ኣብ ከመይ ዝበለ ቦታታት እዩ ኸኣ ዝፋረ? መዓስ እዩ ኸ ዝመጽእ? መዓስ እዩ ዝፋረ? ዝብል ባህርያትን ባዮሎጂን ናይ ኣንበጣ ክምህሮም ከለኹ፣ እሱ ዝህበኒ ዝነበረ ሓበሬታ፣ ንሱ ኣነ ክምህሮ እየ፣ ምስቶም ኣባላት ስካውት ካልኦት ሓረስቶት ኮፍ ኣቢለ ዘለኹ፣ እሱ ዝመሃረኒ ተገምጢሉ ንዓይ ግን ብዙሕ ነይሩ። እቲ ብዓረብ እዩ። ዓሌታት ናይ ኣንበጣ፣ ኣነ ብጀካ እቲ ደዘርት ሎካስት፣ ኣንበጣ ምድረ በዳ ኢልና ከም ታርጌት ሒዝናዮ እንሰርሓሉ፣ ካሊእ ዓይነት ኣንበጣ ብዙሕ ዝጓዳእ ኣይኮነን። ከም ዘሎ እውን ኣፍልጦይ ድሩት እዩ ነይሩ። ክሳብ ሰለስተ ኣርባዕተ ዓይነታት ኣንበጣ፣ እንታይ ዓይነት ባህርያት ከም ዘለዎም፣ ኣበይ ኣበይ ከም ዝነብሩ፣ እንታይ እንታይ ከም ዝበልዑ ገይሩ ምሂርኒ ክብለካ እኽእል። ኤርትራ ምቹእ ናይ መፍረ ኣንበጣ ቦታታት ስለ ዘለዋ፣ ተርእዮ ኣንበጣ ብዓቐን ደኣ ይፈላለ እምበር፣ ዓመታዊ ኣንበጣ ይፈርዮም። ኣብ ዝሓለፉ ዓመታት ዝበዝሐ ዝተራእየሉ መዓስ ከም ዝነበረ ንኽነግሩና ተወኪስናዮም ኔርና። ኣንበጣ ብኢትዮጵያ ኣንበጣ ብዙሕ ነይሩ። ብዙሕ ነይሩ፣ ብዙሕ። መበል ነፋሪት ኣይመውትን። ላኪን ንሕና ስራሕ ናትና እዚኣ መንግስቲ ኤሪትሪያ ብመካይን ጥራይ። ብመካይን ጥራይ። 91 ኣንበጣ ኣምጺኡ። 92 ኣንበጣ ኣምጺኡ። 2004 ኣንበጣ መጺኡ። ኣንኮራ እዚኣ ዓሚ ሓሊፋ ኣንበጣ መጺኡ ነይሩ። ቀቲልናዩ፣ ወላ ኩሉ ብደገ ኣይኸይዳ። ንሕና ቀቲልናዩ፣ ወላ ሓንቲ ኣንበጣ ኣይገደፈ። ኣንበጣ በኤሪትሪያ ነፊሩ ኣይንፈልጥ ኢና። ኩሉ ቀትሉ ኢና ነርና። ከምዚ ኣቐዲምና ዝገለጽናዮ፣ ስራሕ ኣቶ ስዒድ ኣንበጣ ኣብ ዝረኣየሉ ግዜ ሓበሬታ ኣቐዲሞም እዮም ንኣባላት ሚኒስተር ሕርሻ ዝህቡ። እቲ ንሶም ዝህብዎ ሓበሬታ ማዕረ ክንደይ ኣበርክቶ ከም ዘለዎ ክኢላ ምክልኻል ቡቕሊ መንእሰይ ፍስሃጽዮን ብኸምዚ ዝስዕብ ይገልጽ። ስዒድ ዓገል፣ ኣነ ኣብዚ ቦታ እዚ ካብ ዝምደብ ኣብ ከባቢ 10 ዓመት ገይረ ኣለኹ። ስለዚ ኣብዚ ውሽጢ 10 ዓመት ከኣኒ በብዓመቱ ብዙሕ ግዜ ናይ ለበዳ ናይ ኣንበጣ ተራእዩ እዩ። ካብ መጀመርታ ኣብ ዝተመደብኩሉ ግዜ ዝፈልጦ ኣነ ብኸመይ እየ ፈሊጠዮ? ሓደ ንሱ ካብ ግዜ እንግሊዝ ጀሚረ ኣብ ስራሕ ከም ዝነበረ እዩ ዝገልጽ። ንሕና ኣብ ዝረኸብናሉ ሰዓት ግን እቲ መንግስቲ እውን እቲ ሚኒስትሪ ሕርሻ ኣተኩሮ ብምግባር ንስዒድ ዓገል ሒዝዎ እዩ ጸኒሑ ማለት እዩ። ስቕ ኢሉ ፈንዩ ይረኣዮን ሒዝዎ ስለ ዝጸንሐ ተታሒዙ እዩ ጸኒሕና ንዓና። ንሕና ባዕልና ፈቲሽና ኣይኮንናን ረኺብናዮ ንስዒድ ዓገል። እቲ መንግስቲ ወይ እቲ ሚኒስትሪ ሕርሻ ሒዝዎ ስለ ዝጸንሐ ልክዕ ዓግል ርክብ ጸኒሕዎ እዩ። ብኡ መጠን እውን ምስ ግዜ ንሕና ኣብ ዘርከብናሉ ግዜ ምኩር ሓረስታይ እዩ። ምኩር ብዛዕባ እዚ ባልዓት እዚ እዩ። ንሓበሬታ ብትእዛዝ ብግዴታ ዘይኮነ ብሓላፍነታዊ ምስካም እዩ ማለት እዩ። ሰብ ስለ ዝለኣኸካ ተስልጥ ማለት ኣይኮነን። ሓላፍነት ምስካም እዩ። ብድሌትን ብዕላማን ስለ ዝኸዶ ኩሉ ግዜ ነዚ ሓበሬታ እዚ ስዒድ ዓገል እዚ 10 ዓመት ንሕና ዝጸናሕናሉ ዓቢ ስራሕ እዩ ስሪሕና። ኣንበጣ ንምጥፋእ ኣብ ምድረ በዳ ዝካየድ ስራሕ ክብደቱ ርዱእ እዩ። ይኹን እምበር፣ ከምዚ ጻዕሪ እንተዘይጌርካ፣ ኣብ ሕርሻ ዝወርድ ጉድኣት ማእለያ የብሉን። ኣቶ ስዒድ እውን ንሳዕቤን ኣንበጣ ብዝግባእ ከም ዝርድእዎ እዮም ዝገልጹ። ኣንበጣ ጻላይ ናይ ሕርሻታት ጻላይ እዩ። ንሕና ሙሽ ኣብ ሽዕብ፣ ወላ ኣብ ከላይ፣ ወላ ኣብ ሸልሻላ፣ ወላ ኣብ ቆሮራ፣ ኣብ ኩሉ ቦታ ለትርያ ንዓሆ ንቐትል ንሕና። ንዓሆ ከይባልዐ ፈሪና። ምቕታል እዩ ጥራይ። ለይቲ መዓልቲ ንገዊ ንቐትሉ። ይበልዕ፣ ይበልዕ፣ ይበልዕ። ጀርዲናታት ይበልዕ። ኩሉ ይበልዕ። ሕርሻ ይበልዕ። ወላ ንሕና ሕርሻ ናትና ድሕሪ ሓሊፉ ካብ ካሊእ ሕርሻ፣ ሕርሻ ካሊእ ናትና እዩ። ዋላ ዶብ ኢትዮጵያ ድሓር ኾና ናትና እዩ ማለት እዩ። ንዓሃ ንከላከል። ኣቶ ስዒድ ንሞይኦም ብፍቕሪ ስለ ዝሰርሑሉ፣ ኣብ ስራሕ ንዘጋጥሞም ጸገማት ኣቕሊሎም እዮም ዝርእይዎ። ስርሖም ከኣ ብጽፈት ይዓሙ። ማይ ድሓር ያብልና ንሰርሕ፣ ማይ ድሓር ሃለወና ንሰርሕ፣ ስጋዕ ፋዱስ ናትና ንሰርሕ። ወለ ድሓር ጸሚና ሰብ ይጠፊእ፣ ኣይጠፊእ። ሓንቲ መኪና ከምዚኣ ስካውት ትበሃል ትኸይድ፣ ትርኢ፣ ትመለስ፣ ትርኢ፣ ትመለስ። ሓደ መኪና፣ ፍሉይ መኪና ማለት እዩ፣ መድሃኒት ያብላ። ምሳና ትኸይድ፣ ብወሰና ትኸይድ። ያብልና ጸገም፣ ብዓመታ ጸገም የብልና። መድሃኒት ድሓር በዚሓ፣ መካይን ድሓር በዚ ጸገም የብልና። ልዕሊ 50 ዓመት ኣብ ሓደ ዓይነት ስራሕ ምዕያይ ቀሊል ኣይኮነን። ይኹን እምበር፣ ምስ ምንዋሕ ዓመታት ክትረኽቦ እትኽእል ፍልጠትን ተመክሮን ቀሊል ኣይኮነን። ኣቶ ስዒድ እውን ዓይነትን ባህርያትን ኣንበጣን ኣጸቢቖም እዮም ዝፈልጡ። ዓምባጣ ሰለስተ ዓይነት። ዓምባጣ ሰለስተ ዓይነት። ሓደ እብ ወጻኢ ይመጽእ፣ ቀይሕ ዓምባጣ እዩ። ቀይሕ ዓምባጣ ጥራይ። እብ ወጻኢ ይመጽእ፣ ሕማቕ እዩ እዚ። ሳልሳይ፣ ካልኣይ ዓምባጣ ቢጫ ይበሃል። ናይ በድሪ ባዳ። እዚ ደሓን እዩ። ሳልሳይ ብዓረብ ይበሃል ነጣጥ፣ ኣጃራድ ነጣጢ ይበሃል። እዚ ቀይሕ፣ እዚ ለምለም ይመስል፣ ከምዚ ይመስል። እዚ ሕማቕ እዩ። ኣብ ጭቃ ይወልድ። ሕማቕ እዩ እዚ። ዓምበጣ ካሊእ ቦታ ቦታ ይወልድ። እዚ ካብ ሕርሻ ይወልድ። እዚ ቢጫ ይመስል። እለ ምን ሽሙ? ሰማያዊ ይመስል። ሕማቕ እዩ እዚ። እዚ ሎሚ ዓመት ምሳና ኣሎ። ኣቦይ ስዒድ ሳልሕ ብጣዕሚ ሓያል ሰብኣይ እዩ። ዓሚቕ ተመክሮ ዘለዎ፣ ልዕሊ ፍርቂ ዘመን ኣብዚ ስራሕ እዚ ከም ዝሰርሐ እየ ክፈልጥ ዝኽእል ኣነ፣ ወይ ካብኡ ብዝረኸብክዎ ሓበሬታ ማለት እዩ። ኣኽባሪ ሞይኡ፣ ነዚ ሓረስታይ ወይ ነዚ ሕርሻ እዚ ለይትን መዓልትን ደኺመ ከይበለ ብደገ ክመጽእ ዝኽእል ናይ ባልዓት ከም ኣንበጣ መሳሊ ማለት እዩ። ደኺመ ከይበለ ሓበሬታ ናይ ምሃብ ንዓና ከም ኣባል ስካውት መጠን ማለት እዩ። ስካውት ክብሎ ከለኹ ከኣ ስካውት ሓረስታይ ኮይኑ፣ ብዛዕባ ኣንበጣ ኣፈታትሽኡን ባህርያት ኣንበጣ ጽቡቕ ገይሩ ዘጽንዐን ዝፈልጥን ኣተሓባብራ ሓበሬታ ናቱ ኸኣ ብኸመይ ኣገባብ ክበጽሕ ከም ዘለዎን እንታይ እንታይ ዓይነት ኩነታት ምስ ረኸበ ኣንበጣ ክመጽእ ዝኽእልን ኣንቢቡ ነቲ ሓበሬታ ኣቐርጥዩ ካብ ካልኦት ሓረስቶት ናይቲ ከባቢ ወይ ጓሶት ብዝረኽቦ ናባና ናብቲ ጨንፈር ሚኒስትሪ ሕርሻ ንኡስ ዞባ ሽዕብ ዝምልከቶ ኣካል ማለት እዩ ከብጽሕ ዝኽእል ሰብኣይ እየ ክብሎ ዝኽእል።